أبي عملي تنفتي سهيداي ربا تنفتي إنك السيمودا تنفتي ما بينا ينبلي تنفتي أبي عملي تنفتي أنا يسيحولي. مرحبا يا اخواتي، ابزي علاتكم تا ادراشا لونبرغر فيغ 1 إن نراخب اب فايلبورغ بوستكلايتزال 357 ابزي ساعات 9 نراخب كساب 9 فرقان اخيبا لنا زيادة تقلصلنا يوم تأقاباب انتاي كنقبرالنا 9 فرقان كأني كنبقسينا مالتيو كباب 6 ساعات علنا بحنساب أو بسلام كتمتعو تسفاي قبر اندحر تسقيمكم كأ ماكينة دليكم كأ أبزو كومنت صحفو أو ترارادو بوشت تراخبو أو يراخبنا بالسلام أو خاني زخونة أجرجر وي زخونة كستاي أو كنت نقالنا بسلام كدنا بسلام كمزن نملس كنقبرالنا thank you أود معالتي كبرنا سلام تخاتاتلتي سول ميديا بزوز لكم وسلامكم يبزح صبون عرفت جزي سمت خونركم ان تمنخو خندقس كنتس ايرتراونت كور مننا تاينرسع كمزي امتو صبعو صنعهم ناي ودنا باولوس حاونا بزي ادراشا تصحيفو ساعات علت ابو تركبو ابت خباب زلكم كلاتكم ايرتراوين ابت خباب زلكم ايرتراوين ابت ساعاتن علتن كلاتكم ابو تركبو دغيمنا دغاغيمنا تصاوعيتنا نقرب سلازي زيا التحابريتا خوينا زغصلون قال مدبات كلونا يمو مجمرتا كن قدسات ايرتراوين اب محبراوي تيك توك تنطفو ازي اقداسيت كومون نزا حاونا زي كنحجوزو سلازلنا خرودو سلازلنا ناب عدي كخيد حجوزني ناب عدي كخيد نزبلكها كل غزي مچم كم عدخا زمسلوو نحاده استچنقه نحاده زتشجره كمون مدهانيتو تي مدحنتو استقبرولي مدهانيتو ات مدحنتو استقبرولي سلازي حدراهم زقول عزي نعايا يراخبو مالت نعايا يراخبو كل كلخو ابسول ميديا متيو كل حاجزاتن دغفاتن تغيرلو ناب ايرترا خودلو زقل مغدي 100 كنحجوزينا مالتي كمزي اب تيك توك حدا مدهانيت حتيتكم اخد مدهانيت هبو نو ناب ايرترا يتخيدو غلغل اندابولكم تغبرو ودلهم سامي اسكان اسمعيو فديكم نابي نشكم جعل زلو تردي حمد تعم ولا تتسقي اوكي تو بعزا كنا ركاغن او خلاص حتى حصرحتو حتى انا بيرتاخ ملس اللي طاليلك ولا عرفت بتيكات مز عارف قدر غزياوي نا ابو خيد مر ابو نبر ولا وتحضر كوينه دي ولا سوا كيد دي تدا ما قبل ما نلعب اصلي كمنا كيد سوا كيد عليك انا زعما حبيبي بروسكي امو opportunity تي او مسكا كاملش انت غفاكا تصبي خير او تي او تصبيكا زولسي نفسك امين كذا تغيزلها ان غابزيا ولا نكمبلا كيد ما نلعب مره تጨنقه ما قالوا قال رديهم ما قالوا كورات تغاتاتلتي كمز سمعوا صنعكم حاونا سامييل ادراشا نروي زبللو انا تطقامي ناي تيك توك سلازيكونكو قطر تليفوني بمهاب كمون 100 نحجزو نخيلينا ناب كامبالا نروي امريكا كندا انتاي فللي يالو فللي زبال نغرات يقول نحاده ودسب مدحانيتو مدحانتو استقبرت الله هاجريا زي سامي الحونا مرجع مريض وزلو تزعبي مرجع نعم عدخان حد اخيدكا شجر كي قاتمكا شجر زبهلا يقاتموني عدو تخيدو طرحيو كحوي زغل عدو تخيدو طرحيو كابز زلو ጭንቀትን كندي سواديم ستريس غبرو ጭንቀት ይغبሩ اب ايربورت سمرامس ወረዱ ይحوي يفوسو ስለዚህ بستقالنا متن مدهانيت نزحاتتك اخندي نت مدهانيتو نتي ناتو نفسي نغرولو نفسي يردولو كابز صلمات اوروبا وطيس عدي مسكوتكوس كحوي يخيلي ولا اغورغلت يخيد ولا بسراويت يخيد
ፀገም ዘሎ ይኮነን መንግስቲ ኤርትራ ኩሉ ደገፍ ኩሉ ሓገዝ ክገብረሉ ኽእል ፀገም ኣብ ከምዚ ከይድካ ካብዚ ንሰራዊት ዶ ገለገለ ዝበሃል ነገራት ኮሚታት ደይኮነስ ኣድላይ ምስ ስድራ ቤቱ ኮይኑ ክዕንገለሉ ክሕብሕበሉ ከምኡውን ኣብ ኤርትራ ማሕረስ ድዩ ዝኾነ ነገራት በትናቱ ሞያ ክሰርሓሉ ዝኽእል ዋላ ክመሃር ድዩ ከምኡውን ዋላ ኣብ ዝተፈላለየ ስራሓት ተዋፊሩ እውን ከድምዕ ይኽእል እዩ ስለዚ ክንሕግዞ ንኽእል ኢና ካበይ ኣትሒዝካ ማለት እዩ እንድሕር ዳ ኺኢልኩም ከምዚ ጌርኩም ክትሕግዝዎ ዳ ፈቱኑ ዳ እምበር ኣብ ቲክቶክ መሊስኩም ኢኹም ተፅድፍዎ ንሰብ መሊስኩም ኢኹም ንሰብ ኣብ ዘይተደለየ ሽግርን ገለን ካምፓላ እንታይ ክገብር ይኽእል ኬንያ እንታይ ክገብር ዋላ ዩጋንዳስ እንታይ ክገብር እዩ ዝኽእል እንታይ ኣሎ ኣብኡ ክድርበ ኣብኡ መሊሱ ጭንቀት ክገብር መሊሱ ኣብ ዘይተደለየ ሕማማትን ኣብ ዘይተደለየ ነገራትን ክወድቕ ፕሊስ ሓደ ግዜ ንዛረቦ ነገር ንፍለጥ ወላዲት ኣለዎ ኣላቶ ስድራ ቤት ኣለዎ ልክዕ ከምታ ወላዲትና ንዓና ትሽገረልና ወላዲቱ ካ ንዑ ትሽገረሉ እያ ኣብ ወላዲት ዕቑፉ እዚ ንእሽተይ ከም ትሪእዎ ዘለኹም ብዕድመ ማለት እዩ ሓደራኹም እቶም ኣብ ነርወይ ዘለኹም ይሕዋት ኤርትራውያን ብዝተኻለኩም መጠን ነዚ ረኺብኩም ዘድልይ ድጋፍ ክንገብረሉ ናብ ዓዱ ክኸደሉ ዝኽእል መገዲ እቲ ዝበለፀ ፅቡቅ ውሳኔ እንታይ ፅቡቅ ነገር ኣለዎ ኤሮጳ ዲ ኣሜሪካ ካናዳ እዚ ንሪኦ ዘለና እንዲ ሓቂ ሳሚ ኣንበሳ በርትዕ ዓጁኻ ንሕና እውን ኣብ ጎንኻ ኣለና ርከበኒ ኣነ ሚእትኻ ክሕግዘካ ናብ ዓደይ ዝበለ ትሕግዞ ወሸለ ናብ ዓዶም ከይዶም መንእስያት ካብ ቲክቶክ ወዲ ቲክቶክ ካብ ምፅራፍ ካብ ዘይተድልይ ነገራት ኣብ ኤሮጳ ስኢልካ ገዛ ተዓፂኻ ክትልፍልፍ ካብ ምውዓል ወሸለ ናብ ኤርትራ ከይዶም ካልእ ተተረፈ ኣብ ኤርትራ ከይዶም ይወልዱ ይዝምዱ በቃ ፅቡቅ ነገራት ሓንጎሎም ይሕደስ ቴንክ ዩ ሳሚ ኣጁኻ በርትዕ ኦኬ ናይ ጳውሎስ ወድና ማለት እዩ ነፍሲ ወከፍ ኤርትራዊ ኣብ ሙሉእ ዓለም ዘሎ ብናይ ወድና ጳውሎስ ዘይተሸገረ ዘይሓመመ የለን ስለዚ እቶም ኣብ ጥቃ ስድራ ቤት ጳውሎስ ዘለኹም ኤርትራውያን ከይድኩም ነገራት ሞራል ክትብዎም ከተተባብዕዎም ከቢድ እዩ ይትረፍ ንዓኣቶም ንዓና እውን ከቢድና ኣሎ በዚ ኣድራሻ መሰረት ኣብቲ ከባቢ ትቕመጡ ኩላትኩም ኤርትራውያን ጉዱሳት ፃዓዱ ዘለዎ ከምኡውን ኤርትራውያን እውን ተገዳስነት ማዕረ ክንደይ ከም ዘለና ኣብቲ ቦታ ተረኺብኩም እቲ ዝግበር ብስነ ስርዓት ማለት እዩ ብስነ ስርዓት ኣብኡ ክትሳተፉ በዚ ኣጋጣሚ ፃውዒት ቀሪቡ ስለ ዘሎ ሓደራኹም ሕጂ እውን ክደግመልኩም እየ መርሓባ ይሕወተይ ኣብዚ ኣላትኩም እቲኣ ኣድራሻ ሉንበርጋ ቬግ 1 ኢና ንራኸብ ኣብ ቫይልቡርግ ፖስክላይትሳል 35781 ኣብዚ ሰዓት 9 ንራኸብ ክሳብ 9 ፈረቓን ኣኼባ ኣለና ዝያዳ ክገልጹልና እዮም እቲ ኣጋባብ እንታይ ክንገብር ኣለና 9 ፈረቓን ከዓኒ ክንብገስ ኢና ማለት እዩ ከባቢ 6 ሰዓት ኣለና ብሓንሳብ ኣብኡ ብሰላም ክትመፁ ተስፋ ይገብር እንድሕር ፀጊምኩም ከዓ ማኪና ደሊኹም ከዓ ኣብዚ ኮመንት ፀሓፉ ኣብኡ ተራዳድኡ ብውሽጢ ተራኸቡ ኣብኡ ናይ ምድላይ መስርሕ ከምኡ ከዓ ይህን ምሂን ስለ ዘሎ ነፍሲ ወከፍ ኤርትራዊ ኣብቲ ከባቢ ዘሎ ኣብዚ ቦታን ዕለትን ሰዓትን ክርከብ ፅቡቅ ኣምላኽ ይሓግዝኩም ምሳኹም ይኹን ኣምላኽ ነቲ ቆልዓ እውን ፅላሉ የምረሉ ብደሙ ይሸፍኖ ጥራሕ ኢና ክንብል ንኽእል ልዕሊ ዝኾነ ነገር ማለት እዩ ኣብ መጠረሻ ሓውና መሓመድ ናይ ጸሎት ብዛዕባ እዚ ጠፊኡ ዘሎ ኣምላኽ ኣብ ትሕቲ ፅላሉ ከመዓቕቦ ጸሎት ገይሩ ስለ ዘሎ ኩላትኩም ኣመንቲ ምስልምና ኣመንቲ ክርስትና በቲ ናትኩም ፈጣሪ ማለት እዩ ነዚ ቆልዓ እዚ ተረኺቡ ኣብ ሕቑፎ ስድራ ቤቱ ዝኣትወሉ መገድታት ኩላትና ብጸሎት ደው ክንብል እውን በዚ ኣጋጣሚ ፃውዒትና ነቕርብ ካልእ ኣዝዩ ደስ ዘብል ዜና እዩ ከምዚ ትሪእዎ ዘለኹም ፅቡቅ ፍረ ይርከቦ ኣሎ እቲ ፍረ ከዓ እንታይ እዩ እዛ ትሪእዋ ዘለኹም ሃገረ ጀርመን እያ ሃገረ ጀርመን እዚ ግብረ ሽበራ ኣብ ልዕሊ ኤርትራውያን ንፁሃት ፈቆዶ ፌስቲቫላት ብምኻድ ካራን በላሕቲ ነገራት ጌርካ ንህዝቢ ምጭፍጫፍ ከምኡውን ቆልዑት ሰበይቲ ኣብ መገዲ ብምኽታር ኣብ መገዲ ብምጭፍጫፍ ከካይዶ ዝፀንሐ ግብረ ሽበራ
بسيركولار ملكع ناب كل نتن أوراجاتات كمون كتماتات نبوليس جرمن تحبيرون كم زلو كنا بسروكم ندلي مالتي صبو زيناي مالتي كلها تتحانيقا ببحادة خطأتويا جون بلاش قديمكم ترح يزولو دامبر توم أما حبراو ميديا يلا فرصة يحمم مالو دو يسط مالو ندابولكم أمن بمدرباي قال يخم كأ أفكم بمدرباي كتكايرو ودسأنحكم حجي بتعمي كم زتري ودلهم بسيمياو ملكع ناب كله بوليس جيرمان سيركولار تم حلالي فوقهم زلو أدقنا حمودو ببحادة ختلقوم مخانكم مسناي تحواس كنقول لكم فوتو مالتي يا سلازي نفس وكف تقاطعات السول ميديا قدم حجي بيتيشن ديو ايميل ديو بمدوال ديو كونتاكت دصنحكم السول ميديا اب انبوكس هاي بولوني كما جرنا نبوليس جيرمان صحفات ادالينا سلازلنا نفس وكف ايرتراوي ايميل كجبر زغل تليفون ناتي هاي بمبال انا قصدلكم بتا ايميل مسرتكا نبوليس جيرمان تسدلو لذي ايرتراونت بسرح ايرتراونت بتكبار لومي وازا فزازا زبحان نجر يلا ريخموم يغم كم دلياتهم ابزما حبراو ميديا نقالي يصلمو نقالي يصارفو نقالي يخا زولن زيلن حبريتا بمهاب ككايدو دصنحو اب لعلي ጫፍጫፍ ኤርትራውያን መኸተምታ ተገይሩሉ አድግና ሐመዱ ሁሎም ተጠርኒፎም ኣብ ትሕቲ ቁጥጥር ናይ ፖሊስ ጀርመን ዝኣትውሉ እዋንን ሰዓትን ከምኡን ጀርመን ካብተን ጽቡቕ ተሰማዕነት ዘለዋ ሃገር እያ ጀርመን ካብተን ጽቡቕ ተሰማዕነት ዘለዋ ሃገር ጀርመን እንድሕር ዳኢላ ሆላንድ ኢላ ማለት እዩ ጀርመን እንድሕር ዳኢላ ዴንማርክ ኢላላ ማለት እዩ ከምኡን ሽወደን ስለዚ እዞም ሰባት እዚኣቶም ኣብ ልዕሊ ንጹሃት ኤርትራውያን ከውርድዎ ዝጸንሑ ጨፍጫፍ ኣነ ኖ እዚ ዘመደዩ ወዲ ዓደይ ፎቶዬ ገለ ዝበሃል ነገራት የለን ተተሓኒቆም ኣብ ትሕቲ ቀይዲ ከኣትውሉ ዝኽእሉ መገድታት ጥራሕ ክንገብር ክንክእል ኣለና ስለዚ ነፍሲ ወከፍ ኤርትራዊ ኣብ ኢንቦክስ ወይ ከዓ ኣብ ናተይ ዋትስኣፕ ሃይበለኒ ሃይበሉኒ ብኡ መሰረት ከዓ ኢሜይል ናብ ፖሊስ ጀርመን ድስደድ ኣዳሊና ስለዘለና ሓደራኹም ኤርትራውነት ብተግባር ኤርትራውነት ብስራሕ يخبلكم زدلي زي تريو ودلكم نايتوم وشتي كسرحو خي دقسو زحدرو إيرتراويان حبونات هاجراويان زي ترخب عوتي مو سلازي نحنا توما بالعلي وطينا نزارب سبات زي كونه تي وشت تسرح إيرتراوي السوق مزغان يقبو العلي زغانا نجر وصيتناتكمي سلازي بصلوت زفانوهم نيروم هلو كلكم دليتي فتحي اب دنمارك زلهم كريوت انيحي ملختكم مساخاتكم تزهلو كما يدس مبلني جن صراح وطي الى سلازلهو باكلكو او مساخاتكم تزيكونكو بمنفس بحسب جن مساخاتكم انا كتصلي ابز خونه خاني دولو لي اقداسي خصاين حرالو أجوهم أبقونهم اللهم زم حواتي أو تزهلو مساخاتكم أبقدمتي بسرع يا مخنياتو لعلزي يلن أجوهم أما أكلكم تزهلو خمي بك قلبي بتعمي خستاكوين زلو جن أجوهم زم There's just a few minutes to go in the game between Reading and Stoke and Reading. واه أخندي مجدي مان جدفو زين بوليس مهرام كم خان بوليس متشفشاف صباحنوجو وتصيتو حماقي خنبل كلنا دسمعي نبرن إذا نعاقاتكم واقع خفلوكمي كنحلفينا صرحو زلغو بزح سبات تربشكم كم دقي محجيناي برجدنا حمودو تريو وزنبركم فيديو لو ممكن بزح خزرقح سلا زي تريو وزلغم انتي اقاطيمو كما يتبلو بزحات سبات عليهم بزعبو ويدما تفطير زلا عوتات انتي كخسارات اقاطيمو بملؤ بحصر اغباب كغلصلكم ابز قتل مدبي كن بسفيحو كغلص ابز مجمريا كحبركم زلغن اتي تاكيبو زنبر منسي اتي كغبرو زغل نجر غيرو مجمريا ابزي اخفلطو ازلكم نجر اتي قالسي انصار هغدف اينبرن اتقالسي انصار بوليسيو هغدف ابز غدايزي تسعيري هغدف ابز غدايزي ايدو هيبيو هي
እቶም ኣብ ህዝቢ ኤርትራን ኣብ ህዝቢ ትግራይን ጆኖሳይድ ዝፈጸሙ እነህለሎም ዳሶም ኣብ ሽወደን ይቃጸል ኣደ ትግራይ እቶም ኣብ ምቅጻል ክዝሓወሩ እቶም ዓሚ ኣብ ቃንዛ ክዝዓለሉ ብኣኺ ዝተላጎፁ እነህሎም ሎሚ ኣብ ሽወደን ይቃጸሉ ኦኬ እቲ ዝበልካዮ ሎሚ ንሳቶም ዝቃጸሉሉ መዓልቲ ዓመትን በቂዕ ኣሎ ስለዚ እቲ ተዛረብካዮ ከዓ እኩብ ድምር ዋጋ ይኸፍሉሉ ኣለዉ ሕጂ ካብቲ ምቅጻል ዋላ ካብቲ ቢምቦር ትብሎ ዘለኻ ከይድካ ኣድሕኖ እንታይ ዘይተባሃለ ኣብ ልዕሊ እዚ ህዝቢ እንታይ ዘይተባሃለ እንታይ ዘይተፈሓረ እንታይ ዘይተገብረ እነህልኩም ኣብዚ ጀርመን ፖሊስ ኣብዚ ታርጌት ኤርትራያን ቴሮር ኢልኩም ኣሎ ተረዲኹምኒ سؤالك أكون حجي كمشاهدة عنك في الندو كم زدو جل زبها النجار يلا نغرقكم حوات أبز حلفة عمت تزغف إذا نبري شجر بزح جيجنا تفتح إمام أبز حلفة عمت مش برجعنا حمودو تزغف شجر جن بوملو اتناتهم فيديو أب ماس ميدات تزرقيهم تي شو عرفت تزرقي فيديو دم لو مش شجر كوين مقنعته من أو تساتيفهم بعلمن يوم حواتنا بعلنا بتي تزرقي فيديو إحريفنا أبكرميت كوينهم دسيقون يا رامي سبيشالي بملؤهم عبارات جلوبال قليا ما يفرطون يسمعون يرأيون احنا من فداي زبل واحنا كنت يفادوا كله بعلم ارتراويان تم دليت فتحكوا احنا يفادوا له تتقراو هاي زوصحوا بدل ونكويو راح تبي ارترا تفصم بدل يكون انغنفيلو كم عين سقوم تقصد غير وزلو نتي ارتراوي ايتب تقراي تفصم بدل ون عدانا ايو يلو يوصلوا سو نزي سرعات زي ادم متحزن أب تقرأ يكون كانت سعره بأورو كله سرته أجرو معناته أب إرترا يزولو صار تقرأ فويتا رفتها تركب تجاورا زسر عزيزي أدميو كابس كله صار زي مقبارهم تقالوا سزلهم عمنا على الميديا مسأوت نخد كونسي غيرنا هنا كم بوينت كم نتبي إذا حد عاوتنا فرق أنا إسربيت فرق أنا لمنا فرق عينا خطأفق فرق عينا حيزة خمس كريت كتكون تعويدة يعني كم جون تاتا تمالي نقتلت نقلن زوسون زنورو أكلات تقرأي تعوت قال ملا حوحات نقدمت قدامينا حوحات أطفيق يا فيديو حجي قدامينا حوحات دقاف حون كاز قرب كاز نورك أكل خفيت كي حجي ثانك يو يا نانا قول كسل زفر كاز لزا أمني يعني لف حجي بينها أنا سيب لك هالو أنا كم بيون أساسي إزي حس أيوم جانا قصليها ننبع لكم متهن خط راجع يكون أسي إيرتراوس تبع هلا أكل بفلاي دلاي فتفتو دلاي فتحسب هلا أكل كم هذا أمسلكم عينة نهيكدف وانا مقوامكم زي فلت أكلت كفتو فيديو هاي تحب أي تفرح جوها نبايت هوريتكم سي جانا خلاش نقول عخاس نام من قصة خمتكوس كم نجبركم for sure 100% أنا 100% إرجسني هون يزارب زلو نزيل صرحه صراحة خاني هيوتين واجين كفر اللي أنا خا دلوني بعد السوق من اللي هزبي إطراب داسته زي فلسنا ولا خيد قتل زلو أنا وش كحيزي خوفي اللي ناجر لا تكيزر يكمكم ماني خاص خان عي كان تجاركم ديكم قال ما لخطب من ده أبي بوليتيكا تصير لنا سقوم دعم نحن عندنا نزوركم مالنا أبينا من قدي أبي خمنا عنا بوليتيكا صحيحكم نادفولتو بخوينات وريكم نادو يس مسمن مسحبكم شو عتم شو دشت أكلات ويكم يا تدريكم مسيحة بوليتيكا لجن أما حبراو ميديا جن صوبو غيرنا بزلت بستملو تقرا ناس تقارو ناس قبطو كده وانتم موصين أسكار تقدو من دي غيركم جونتا تقوي غيركم من يقوموا تاريخ بايت أنا رسعي صبوا غير ما استيمامهم تجارو زفرفنهم تجارو دصينهم اسر بيت نقولاتكم كن اتوكم ينايلو دربيو اجهم تقالسو غلنا بولو خاتهم لباما تجارو كم بعل علولا سولومون نساتهم امن زي دربيو حجي مصيوم يوحاسهم حجي مصيوم نمنግስት ጀርመኒ ንኤውሮጳ ንዴንማርክ ንፍራንስ ማለት ንፍራንስ እዚ ነገራት እዚ ኣብ ኩሉ ክልሕም እዩ نفس وكف إيرتراو زوم سوازياتهم كاب جرمن هاديمو ناب عدي إنجليز ناب أمريكا لاتين أمريكا جيروم يسدودو سلوزلو نفس وكف إيرتراو نزياتهم يحليفو كوبام كخلالو ناب جرمن
ዝግበር ደሎ ነገራት ከዓ ኩላትና ኢድና ክንሕውስ በዚ ጋጣሚ ፃውዒት የቅርብ ኣመጠረሻ ሓውና መሐመድ ማለት እዩ ብዛዕባ እዚ ወድና ጳውሎስ ዝተዛረቦ ዘረባ ጸሎት ስለ ዘሎ ምስኡ ክገድፈኩም ሰሰናዩ ጽቡቕ መዓልቲ ክገብረልኩም እቶም ኣብ ጀርመን ዘለዉ ኣምላኽ ይሓግዝኩም ያ ከቢድ እዩ ነቲ ስድራ ቤት ከዓ ኣለይ መለይ በልዎም እቶም ኣብ ጥቕኦም ዘለኹም ክብለኩም ደሊ ማለት እዩ ምስ መሐመድ ሓውና ክገድፈኩም ይቐኒየለይ كن كلاتكم تخطاتلتي سولو ميديا لومي بزعبا زي تفيو زرلو حونا مبرهي كب مسي حبريتا وصيرلو كمتي أمأتوي زي سمعكمو بقو مسرت تليفون نمبر أدلوكم أو اندقنا أدرس هلو سلازي كلاتنا بفلايتهم بأملاخ نأمن كلاتنا اسلام دينا كريستيانات ببتي امنتنا نسي قول عزي ወይ ነዚ ወድና እዚ ጸሎት ክንገብረሉ በዚ አጋጣሚ ክምሕፀነኩም እፈቱ እቶም ልክዕ ከም ዝኸማይ አመንቲ ድማ እቶም አመንቲ ፔንቴኮስታል ጸሎት ከተዕርጉ ናብ ጎይታ እግዚአብሔር ነዚ ህፃን እዚ ነዚ ጠፊዩ ዘሎ ህፃን እግዚአብሔር ከገባግበልና እግዚአብሔር ናብ ወለዱን ናብ ቤተሰቡን ክመልሶ ምክንያቱ እግዚአብሔር አምላኽና ንዮናስ ካብ አፍ ዓሳ ነባሪ ናብ ምድሪ ዝተፈኦዩ 3 መዓልትን 3 ለይትን ኣብ ከብዲ ዓሳ ብምጽናሕ ተአምራት ዝገበረ ናይ ዮናስ አምላኽ ተአምራት ዝገበረ ናይ አልዓዛር አምላኽ አልዓዛር እውን ድሕሪ 3 መዓልትን 3 ለይትን ካብ መቃብር ዘተንስአ ጎይታ ኢና እናኣምንን እናምልኽን እግዚአብሔር ነዚ ህፃን እውን ተአምራት ገይሩ ካብቲ ዘለዎ ቦታ ክህበና ከምጻልና ምስ ወለዱ ክራኸብ ምስ ኣዲኡን ምስ ኣቡኡን ምስ ኣሕዋቱን ክራኸብ እዚ ነገር እዚ ብፍላይቶም ኣመንቲ ክርስትና ንጸሊ ፕሊስ ንጸሊ ይኽብለኩም ዝደሊ ንጸሊ ኣዘውቲርና ንጸሊ ኣዘውቲርኩም ጸልዩ ንእግዚአብሔር ኣዘውቲርኩም ድለይዎ ስለዝብለና ብዛዕባ እዚ ጠፊኡ ዘሎ ህፃን ንጸሊ እግዚአብሔር ነዚ ህፃን እዚ ነዚ ወድና እዚ እግዚአብሔር ናብ ቦትኡ ክመልሶ እግዚአብሔር ካብቲ ዘለዎ ስፍራ ክመልሰልና ንጸልውን ስለ ዘለና መሊስና ድማ ኣብ ልዕልቲ እንገብሮ ዘለና ጸሎት ንጸሊ ክብል ደሊ ካልእ እንታዩ ፕሊስ እቶም ሓደ ሰባት ድማ ነቶም ቤተሰብ ኣብ ግምት ይእቲና ኩልቲ ንገብሮ ብዛዕባ ህፃን እዚ ኣብ ግምት ይእቲና ምክንያቱ ወለድ ኣለዎ ኣቦን ኣደን ቤተሰብ ቀረባ ቤተሰብ ኣሕዋት እውን ኣለዎ ነቲ እንለቆ ቪድዮታት ርእዮም ክጸናንዑን ክበራትዑን ዳእምበር ንዕኡ ብምርኣይ እንደገና ልቦም ክስበር እንደገና ክጉህዩ ክሓዝኑ ይብሎሙን እሞ በዚ አጋጣሚ ሓደራ ክብለኩም ደሊ እቶም ዘይ ሓላፍነታዊ ስነ ምግባራት ኣብ ልዕሊ እዚ ቆልዓ እዚ ማለት ወይ ብዛዕባ እዚ ቆልዓ እዚ ቪድዮ እናሰራሕኩም ዘሎን ዘየሎን እትልጥፉ ፕሊስ ንዓኻትኩም ሓደራ ክብለኩም ደሊ ልቢ ከነዕቢ ኣለና ምክንያቱ እቶም ቤተሰብ ከይጉድኡ ምእንቲ ኣብ ልዕሊ ዘለዎም ካልእ መጉዳእቲ ምእንቲ ከይኮኖም ክንጽልን ክንሓልየሎምን ክንድግፎምን ጥራዩ ዘለና ንሶም ዝጸናንዕሉ ንሶም ዝሕጎስሉ ወዶም ዝርከበሉ ንዓናውን ወድናን ሓውናን ስለ ዝኾነ ንዝርከበሉ መንገዲ ኢና ክንጽዕር ዘለና ኢለ ሓደራ ክብለኩም ይደሊ ምክንያቱ እቶም ዝወለድኩም ይርዳእኩም እቶም ውሉድ ዘለኩም ይርዳእኩም ይማዕርኽ እንደይ ከቢድ ከም ዝኾነ ማለት እዩ ስለዚ ነዚ ውሉድ እዚ እግዚአብሔር ካብቲ ዘለዎ ክህበና ክመልሶ ናብ ቦትኡ ክመልሶ ክንጸሊ ኢና ወይ ክንጸሊ ኣሎና ነፍሲ ወከፍና ኣብቲ ዘለናዮ ንጸሊ ቶም ኣብቲ ከባቢ ዘለና ድማ እዚ ዝካየድ ዘሎ ሎማዓንቲ ማለት እዩ ዝካየድ ዘሎ ኣኼባ ወይ ምርኻብ ማለት እዩ ብዛዕባ ዝህፃን ዝዓለመ ስለ ዝኾነ እቶም ቀረባ ናብዚ ኣድርስ ዘለኹም ኣብዚ ኣድራሻ እዚ
ቀረባ ዝኾንኩም ሰባት ተራኺብኩም ምስኦም እቲ ዝቆልዓዚ ዝርከበሉ መንገድታት አይ ቲንክ ደልይዎ መስለኒ ተዘይተጋግየ ስለዚ አኼባ ኣለዎም ቆፀራ ገይሮም ኣለዉ እቶም ኣብቲ ከባቢ ዘለኹም ቴሌፎንን ኣድራሻን ተነቢሩልኩም ኣሎ ስለዚ ከድኩም ኣብኡ ምስኦም ክትራኸቡን ክትሳተፉን በዚ ኣጋጣሚ ከዘኻኽረኩም እደሊ እግዚአብሔር እናባረኸ ይባርኽኩም እቶም ሰሚዕኩም እትእዘዙ ነዚ ሰሚዕኩም እትእዘዙ ብኩሉ ሸነኽ ጸሎት ብምግባር ድዩ ንቤተሰቡ ዝጎድእ ነገራት ካብ ምጽሓፍ ምቁጣብ ወይ ካብ ምልጣፍ ምቁጣብ ድዩ ከምኡውን ኣብቲ ቦታቲ ብምኻድ ብምርካብ እትገብርዎ ኣስተዋጽኦ ድዩ እዚ ኩሉ ስለዚ ኩሉ ነገር እዚ ከየመስገንክኹም ክሓልፍ ኣይደልኔ እግዚአብሔር እናባረኸ ይባርኽኩም አቦና እግዚአብሔር ነመስግነካ አሎና ንባርከካ አሎና ተመስገን ከይኮነ ነመስግነካ አሎና እግዚአብሔር ንስኻ ጻድቅ አምላኽ ኢኻ ኩሉ ትፈልጥ ኩሉ ትርኢ ኩሉ ትሰምዕ አምላኽ ኣብ ኩሉ ቦታ ዘለኻ ፕሬዘንት አምላኽ ኢኻ ሃሌሉያ ነመስግነካ አሎና እግዚአብሔር ሕጅውን ጸሎትና ናባኻዩ ሕጅውን አውያትና ናባኻዩ ሕጅውን ምህለላና ናባኻዩ እግዚአብሔር እዚ ህፃን እዚ ቆልዓዚ እግዚአብሔር ንሓውና ሒዝናዮ ናባኻ ንመጽእ ኣሎና ጎይታ ነዚ ህፃን እዚ ነዚ ውሉድ እዚ እግዚአብሔር ናብታ ሕያወይቲ ኢድካ ነማዕቅቦለና ብሽም ኢየሱስ ክርስቶስ እግዚአብሔር አምላኸይ ዘአሰሮ አግማድ ክበጣጠስ ዘሐዞ አግማድ እግዚአብሔር ብሽም ኢየሱስ ክርስቶስ ክቆራረጽ ንጽልይ አሎና እግዚአብሔር አእጋሩ ይፈታህ እግዚአብሔር ኤፋታህ ንብላለና ኤፋታህ ንብላለና ብሽም ኢየሱስ ኤፋታህ ብላለኹ እዚ ህፃን እዚ ካብ ዘለዎ ይፈታህ ብሽም ኢየሱስ ዘአሰሮ ዘበለ እግዚአብሔር ንፈትሖ አሎና ብሽም ኢየሱስ ክርስቶስ ብስልጣን ወደ አምላኽ እግዚአብሔር አምላኸይ እንሆ ንስኻ ሕያው ኢኻ እግዚአብሔር ሕያው ድማ ትገብር እግዚአብሔር እዚ ህፃን እዚ ይመለስና ቦትኡ ዝሓዞ ዘበለ ዝኾነ ይኹን እግዚአብሔር አርዑት ዝኾነ ይኹን ገመድ እግዚአብሔር ንሰባብሮን ንበጣጥሶን ኣለና እግዚአብሔር እዚ ህፃን እዚ ይፈታሕ እግዚአብሔር ረሓቦት ይኹነሉ ካብ ጸልማት ይውፃእ እግዚአብሔር ካብ ማዓሙቕ ይውፃእ እግዚአብሔር ካብ ማእሰርቲ ይፈታሕ ብሽም ኢየሱስ ክርስቶስ እግዚአብሔር ካብ መቃብር ይተንስእ ናይ አልዓዛር አምላኽ ንአልዓዛር ካብ መቃብር ዘተንስእኻ ጎይታ እግዚአብሔር ነዚ ህፃን እዚ ድማ ከተተንስኦ ንጽልይ አሎና እግዚአብሔር ንስኻ ንባሕሪ ኤርትራ ዝመቐልካ ዝኸፈልካ አምላኽ ሕጂውን ሽግር ናይዚ ህፃን እዚ ክትመቃቅሎ ንጽልይ አሎና ክትበታትኖ ንጽልይ አሎና እግዚአብሔር እዚ ህፃን እዚ ናብ ቤቱ ይመለስ እግዚአብሔር ናብ ወለዱ ይመለስ እግዚአብሔር ናብ ቤተሰቡ ይመለስ እንብላለና እግዚአብሔር አምላኽና አግማድ ኩሉ ዝኸበቦ እግዚአብሔር ሓጹር ዘበለ ኩሉ እግዚአብሔር ዝሓዝዎ ሰባት እግዚአብሔር አምላኸይ ብሽም ኢየሱስ ክርስቶስ እግዚአብሔር ካብ ዘለዎ ከተናግፎ ንጽልይ አሎና ካብ ዘለዎ ከተናግፎ ንጽልይ አሎና እግዚአብሔር እንሆ ማዓሙቕ አኽራ ማዓሙቕ ሲኦል እንሆ ማዓሙቕ ሲኦል ከበበኒ ህይወተይ ድማ ናብ ጉድጓድ ወረደት አረ ንሲኦል እኳ ደኣ ወረደት ተባሂሉ ከም ተጻሓፈ እግዚአብሔር ግና ንስኻ ዮናስ ካብ ማዓሙቕ ሞት እግዚአብሔር ካብ ማእሰር ናይ ጸልማት እግዚአብሔር ኣብ ውሽጢ ባሕሪ እግዚአብሔር 3 መዓልትን 3 ለይትን ኣብ ዝተቐብረሉ ቦታ ንስኻ ተኣምራት ሰሪየካ ኢኻ ንዮናስ እግዚአብሔር ነታ ዓሳ ብምእዛዝካ ንዓሳ ነባሪ ብምእዛዝካ ናብ መሬት ከም ዝተፍኦ ናብ ምድሪ ከም ዝተፍኦ ንግዳም ከም ዝተፍኦ እግዚአብሔር ሕጂ ድማ ኣብ ህፃን እዚ እግዚአብሔር አምላኸይ ሕጂ ድማ ኣብዚ ህፃን እዚ እግዚአብሔር አምላኸይ ተኣምራት ክትገብር ይጽልይ ኣለኹ ተኣምራት ክትገብር ይጽልይ ኣለኹ ናይ ተኣምራት አምላኽ እግዚአብሔር ባሕሪ ኤርትራ ዝመቐልካ እግዚአብሔር ንዮናስ ካብ ዓሳ ነባሪ ዘናገፍካ እግዚአብሔር ንአልዓዛር ካብ እግዚአብሔር ካብ ሞት ዘተንስአካ እግዚአብሔር እንሆ ንአብርሃም ንሳራ ድማ እግዚአብሔር ኣብ እርግነኦም ውሉድ ዝሃብካ ናይ ተኣምራት አምላኽ እግዚአብሔር ሃሌሉያ ናባኻ ጽል ኣለኹ እዚ ህፃን እዚ ካብ ዘለዎ እግዚአብሔር አምላኸይ ይውፃእ ይብል ኣለኹ ካብ ዘለዎ ደሊቨር ይኹን እግዚአብሔር ኣናግፎ ብሽም ኢየሱስ ምንጋፍ ናትካዩ እግዚአብሔር ምንጋፍ ምድሓን ናትካዩ እግዚአብሔር
ካብ ኣጋሩ ካብ ኣዳው ይበጣጠስ እግዚኣብሔር እንሆ ከም ፈትሊ ሓዊ ንፈትሊ ከም ዝበጣጥሶ ከምኡ ድማ ናትካ ክብሪ እግዚኣብሔር ነዚ ውሉድ እዚ ዝኣሰረ ኣእዳው ስለ ዝተሰማዓካና ነመስግነካ ኣሎና ንባርኸካ ኣሎና ስለ ኩሉ ነገር ክብሪ ኩሉ ምስጋና ኩሉ ስግደት ዕብየት ኩሉ ንኣኻ ንበይንኻ ይኹን ብተፍቅሮ ወድኻ ብኢየሱስ ክርስቶስ ሕያውን ቅዱስን ስም ኣሜን ኣሜን amol gede aitam fade mabina aitam fade kaddamo bina aitam fade hal madafina aitam fade mabina inabbale aitam fade abayya ammile aitam fade seheda iraba aitam fade inni kissai muda aitam fade mabina